سلام كبرات تخطاتلتي يوتيوب شانيل سينما سمرن لومون كم وترو زي تفرالي حبرتات عزنا لكم قريبنا لنا لمكتتالكم بخبر نعدم ቀዳም ሰንበት ካፈታት ኮነ ሲነማታት ብብዝሒ ዓማዊል ዝእንግዳሉ መዓልታትን ብኸመይን ዝብል ሕቶ ድማ ምግማቱ ኣየጸግምን ነቲ ኣብዛን ነብረና ዘለና ፕላኔት ምድሪ እቲ ዝዓበየ ውድድር ፕሪሚየር ሊግ እንግሊዝ ንምክትታል ኣብ መላእ ዓለም ዋላ እኳ ብርክት ዝበሉ ስፖርታዊ ውድድራት ይሃሉ ብዕብየቱን ጽሉኡን ግን ፕሪሚየር ሊግ እንግሊዝ መዘና ኣልቦ እዩ ብሉጽነት ፕሪሚየር ሊግ እንግሊዝ ንምርግጋጽ ሓደ ዓመት ንድሕሪት እንተደኣ ተመሊስና ዝሓለፈ ዓመት ስፖርት 4 ክለባት ፕሪሚየር ሊግ እንግሊዝ ኣብ በበይኑ ውድድራት ኤውሮጳዊ መድረኽ ኣብ ግጥም ፍጻሜ ተራኺበን ነይረን ሊቨርፑልን ቶተንሃምን ኣብ ግጥም ፍጻሜ ጎባል ክለባት ኤውሮጳ ማለት ሻምፒዮንስ ሊግ ክራኸባ እንከለዋ ክለባት ኣርሰናልን ቸልሲን ድማ ኣብ ግጥም ፍጻሜ ሊግ ኤውሮጳ ተራኺበን ነይረን እዚ ኣጋጣሚ ድማ ኣብ ታሪክ ኩዕሶ እግሪ ኤውሮጳ ንፈለማ ግዜ ኮይኑ ኣብ መዝገብ ታሪክ ክሰፍር ክኢሉ እዩ እምበር ከስ ክቡራት ተዓዘብቲ ኣብዚ ናይ ሎሚ ትሕሶና ብሉጽነት ፕሪሚየር ሊግ እንግሊዝ ካብቶም ካልኦት ሊጋት ዝድስስ ትሕሶ ይክህልወና ንኽትከታተሉና ብኽብሪ ዕድመኩም ቀዳማይ ኣብ ፕሪሚየር ሊግ ዘለው ተጻወቲ ክለባት ሴሪአ ዓዲ ጣልያን ኣብ 1990ታት ሓቂፎኖም ዝነበራ ተጻወቲ መሰረት ከም ዝሎሚ ፕሪሚየር ሊግ እንግሊዝ ንውድድራት ስፖርት ቢሒትዎ ዘሎ ኣብቲ ግዜቲ ሴሪአ ዓዲ ጣልያን ብደረጃ ዓለም ሰፊሕ ሸፈነዩ ዝረክብ ነይሮም ልክዑ ቶም ዝበለፁ ተጻወቲ ናይዛ ዓለም ካብ ፕሪሚየር ሊግ እንግሊዝ ወጻኢ ምስ ዝርከባ ክለባት ኣብ ምጽዋት እዮም ዝርከቦም ሊዮኔል ሜሲ ኣብ ላሊጋ ክጻወት እንከሎ ክሪስቲያኖ ሮናልዶ ድማ ኣብ ሴሪአ ጣልያን ከምኡ ድማ ኪሊያን ምባፔ ኣብ ሊግ 1 ፈረንሳ ክትብል ንኽእል ይኹን እምበር ፕሪሚየር ሊግ እንግሊዝ ናይ ክልተ ጋንታታት ጸወታ ዳምበር ናይ ክልተ ተጻወቲ ጥራይ ዘእንግድ ኣይኮነን ንኣብነት ክለባት ባርሴሎና ጁቬንቱስ ከምኡ ድማ ፒኤስጂ ኣብ ሊጎም ዓወት ምስ ዘመዝግቡ ኣስማት ናይ ሜሲ ሮናልዶን ምባፔን ጥራይ ብኽብሪ ዝጽዋዕ ጸወታ ኩዕሶ እግሪ ግን ንናይ ጋንታ ስራሕ ዳምበር ንናይ ውልቂ ስራሕ ኣይኮነን ፕሪሚየር ሊግ እንግሊዝ ንውልቃውነት ቦታ ኮነ ዕድል ዝሂብ ሊግ እዮም ኣብ ነፍስ ወከፍ ክለባት እንግሊዝ ዝጻወቱ ተጻወቲ ብቕዓቶም ሓደ ካብቲ ሓደ ዘይነኣስ ብምዃኑ ድማ ዝውሃቦም ዕዮን ዝገብሮን ኣበርክቶን ማዕረ እዩ ካልኣይ ስታድዩማት ነፍስ ወከፍ ክለባት እንግሊዝ ዝውንኖ ስታድዩማት ደረጃኦም ዝሓለው መጻወቲ ሜዳታት እዮም ካብ ናይ ቀደም ስታድዩማት ከም ኦልድ ትራፎርድ ኣንፊልድ ኣትሒዝካ ክሳብ ዘመናውያን ስታድዩማት ኤሚሬትስን ቶተንሃም ሆትስፐርን ዘሎ ደረጃታት ዝተማልአ እዩ ዋላውን እተን ንኣሽቱ ዝበሃላ ክለባት እንግሊዝ ኣብ ስታድዩመን ዘቕርብኦ ኣገልግሎት ደረጃታቱ ዝሓለወ እዩ ካብ ካልኦት ሊጋት ዝርከባ ንኣሽቱ ክለባት ዘለወን ስታድዩማት ደረጃኦም ዝሓለው ብዘይምዃኑ ፌደሬሽን ናይቲ ሊግ ኣብ ሜድአን ጸወታ ንኸየካይዳ ይእግደን እዩ ካብ ዘበጊሰን ድማ እዘን ክለባት ስታድዩመን ክሳብ ዝሓሸ ምምዕርራይ ዝግበረሉ ኣብ ናይ ካልእ ድሓን ደረጃ ዘለዎ ተባሂሉ ናብ ዝተኣመነሉ ስታድዩማት ተጓዒዘን ጸወተን እየን ዘካይዳ ሳልሳይ ሸፈነ ቴሌቪዥን ቁጽሪ ተኸታተልቲ ግጥማት ፕሪሚየር ሊግ እንግሊዝ ብደረጃ ዓለም ክርአ እንከሎ ልዕሊ 600 ሚልዮን በፂሕሎም ካብዚ ብተወሳኺውን ኣብ 200 ሃገራት ዓለም ሸፈነ ቴሌቪዥን ይረክባሎም ከም ቤን ስፖርት ቢቲ ስፖርት ስካይ ስፖርት ዝኣመሰላ ዓበይቲ መደብራት ቴሌቪዥን ዓለምና ድማ ልዑል ወፍሪ ብምግባር ንግጥማት ፕሪሚየር ሊግ እንግሊዝ ብቐጥታ ብጽፉፍነትን ብዝተመልኦ ኣገባብ ንህዝቢ ዓለም ይዝርግሑ ኣለዎም ፕሪሚየር ሊግ እንግሊዝ ካብቶም ካልኦት ሊጋት ፍልይ ዘብሎ እቲ ካብ መደበር ቴሌቪዥን ዝርከብ ኣታዊ ናብ ኩለን 20 ክለባት እቲ ሊግ እዩ ብማዕረ ዝመቓርዕ ሊግ ጀርመን ቡንደስሊጋ ኣውፅኢካ ድማ ካልኦት ሊጋት እቲ ዝበዝሐ ኣታዊ ናብታ ዝበዝሐ ሸፈነ ተዓዘብቲ ዝረኸበት ጋንታ ኣታዊ ይኸውን እዚ ዘይምዕሩይነት ዝርግሐ ኣታዊ ድማ ነተን ንኣሽቱ ክለባት ቁጠብአን ንኸይዕብያ ዕንቅፋት ይኾነን ኣሎ ራብዓይ ህልኽ ናይቲ ሊግ ኣብ ፕሪሚየር ሊግ እንግሊዝ ዘይከም ካልኦት ሊጋት ክሳብ 6 ዝበፅሐ ጋንታታትን ጽዋዕ እቲ ሊግ ንምልዓል ዝቃለሳ ክለባት ማንቸስተር ሲቲ ሊቨርፑል ማንቸስተር ዩናይትድ ኣርሰናል ቸልሲ ቶተንሃምን ኣብ ነፍሲ ወከፍ ሓድሽ ዓመተ ስፖርት ዋንጫ ፕሪሚየር ሊግ ንምልዓል ምድላዋተን የጻፍፋ ኣብ ካልኦት ሊጋት እንተደኣ መፂና ግን ንኣብነት ኣብ ላሊጋ ባርሴሎናን ሪያል ማድሪድን ኣብ ቡንደስሊጋ ድማ ባየር ሙኒኽን ቦሩሲያ ዶርትሙንድን ኣብ ሴሪአ ድማ ጁቬንቱስን ኣብ ሊግ 1 ፈረንሳ ፒኤስጂ ጥራየን ንጽዋዕት ሊግ ንምልዓል ዝጓየያ
ካብዚ ብተወሳኺ ኣብ ፕሪምየር ሊግ እንግሊዝ እተን ዋንጫ ንምዕታር ዝቃለሳ ክለባት ክሳብታ ናይ መወዳእታ ፀወታ ዘካይድኦ ህልኽ መሳጥ እዮም በዚ መሰረት ድማ ተዓዋቲት እቲ ሊግን ምፍላይ መበል 38 ፀወታ ናይቲ ሊግን ምክትታል ናይ ግድን ይኾነካ ኣብ ካልኦት ሊጋት እንተዳሪና ግን እቲ ሊግ ጌና ፍርቂ ግጥማቱ ከይበፅሖን ከለዩ ዳርጋ ዝዛዘም ተዓዋቲት ሊግ ድማ ብቐሊሉ ክትልለ ትኽእል ንኣብነት ኣብ ሊግ ሓደ ፈረንሳ እንተዳሪና እቲ ሊግ ኣብ ወርሒ ነሓስ ጀሚሩ ክንሱ ኣብ ወርሒ ጥቅምቲ PSG ተዓዋቲት ሊግ ሓደ ምዃና ዳርጋ ይረጋገጽ እዮም ካብዚ ብተወሳኺ ግጥማት ፕሪምየር ሊግ እንግሊዝ እቲ እንኮ ሊግ ሓንቲ ዓባይ ጋንታ ብንኣሽቱ ጋንታታት ከይትርታዕ ወይ ድማ ማዕረ ከይትወፅእ ትሰግኣሉ ሊግ እዩ ኣብ ካልኦት ሊጋት እንተዳሪና ግን ዓበይቲ ክለባት ኣንጻር ንኣሽቱ ክለባት ኣብ ዝገጥማሉ እቲ ሕቶ ክንደይ ብዝሕሸቶ ኣመዝጊበን ይወፃላ እምበር እቲ ዓወት ናብ መን ምዃኑስ ዳርጋ ርጉፅ እዩ ካብዚ ብተወሳኺ ኣብ ዝሓለፉ 10 ዓመታት ዝተፈላለያ ክለባት እንግሊዝ ንጽዋዕ እቲ ሊግ ኢደን ከምብራላ ተራእየን ኣብ ካልኦት ሊጋት እንተዳሪና ግን ንኣብነት ክለባት ጁቬንቱስ ፒኤስጂን ባርሴሎናን ኣብ ዝሓለፉ 10 ዓመታት እቲ ልዕሊ ፍርቂ ብዕብላለ እዘን ክለባት እዩ ተዛዚሞም ሓምሻይ ድባብ ፀወታ ኣካል ላሊጋ ዝኾነ ግጥም ኤል ክላሲኮ እቲ ዝዓበየ ፀወታ ጋንታታት ኣብ ዛ ፕላኔት ምድሪ ምዃኑ ዘይከሓድ ሓቂ እዩ ነዚ ፀወታ ንምክትታል ድማ ኣብ ኖ ካምፕ ክሳብ 99,000 ዝበፅሑ ደገፍቲ ይርከቡ ናይ ማንቸስተር ዩናይትድ ኦልድ ትራፎርድ ክሳብ 75,000 ደገፍቲ ክሕዝ እንከሎ ናይ ኣርሰናል ኤሚሬትስ ድማ ልዕሊ 60,000 ደገፍቲ ናይ ሊቨርፑል ኣብ አንፊልድ ማለት እዩ 54,000 ናይ ኒውካስል ሴንት ጄምስ ፓርክ ድማ ልዕሊ 52,000 ተዓዘብቲ ከእንግድ ዝኽእሎም ስታዲየማት ኣለዎም እዞም ተቐስናዮም ስታዲየማት ኣብ ነፍሲ ወከፍ ሰሙን ግጥማት ዘንጋንታታት ካብ ጻት ንጻት ዝመልኡ ብምዃኖም ልዕልቲ ኣብ ዓመት 2 ግዜ ጥራይ ልዑል ብዝሒ ደገፍቲ ዝረኣዩ ግጥም ኤል ክላሲኮ ዝለዓለ ይገብሮም ካብዚ ብተወሳኺ ኣብ ግጥማት ፕሪምየር ሊግ እንግሊዝ ዘለው ወሃብ ትርኢቶ ከም በዓል ፔተር ድሩርን ጂም ቤግሊን ኣብ ቅድምን ድሕርን ፀወታ ብዘልዕልዎ ዛዕባ እቲ ግጥም ዝያዳ ህልኽ ክረኣዮን ነዳዲ ክውስኸሉን ዓብዪ ኣበርክቶ ይገብሩም ሻርሻይ ንሃገሮም ወኪሎም ዝፃወቱ ተፃወቲ ፕሪምየር ሊግ እንግሊዝ ካብቲ ብሉጽነቱ ብዙሓት ተፃወቲ ንሃገራዊት ጋንትኦም ወኪሎም ንኽፃወቱ ባይታ ዝፈጥር ሊግ እዮም ፕሪምየር ሊግ እንግሊዝ ምስቲ ዘለዎ ሰፊሕ ሸፈነ ነፍሲ ወከፍ ተፃዋታይ ንሃገራዊት ጋንትኡ ንምውካል ብቕዓቱ ከርእየሉ ዝቃለሰሉ ሊግ እዮም ኣብ ዝሓለፉ ዓመታት ብዙሓት ኣሰልጠንቲ ሃገራውያን ጋንታታት ኣብ ፕሪምየር ሊግ እንግሊዝ ንዝፃወቱ ተፃወቲ ንምዕዛብ ናብ ሊግ ኣምሪሖም እዮም ብቁፅራዊ መረዳእታ እንተደኣ ክንርኢ ፈቲና ኣብ ዋንጫ ኤውሮፓ 2012 እቶም 74 ተፃወቲ ወይ ድማ ጠቕላላ 20 ሚታዊት ኣብ ትፅዋዕ ካብ ዝተሳተፋ ተፃወቲ ፍርያት ፕሪምየር ሊግ እንግሊዝ እዮም ነይሮም ኣብ ውድድር ካብ ዝተሳተፉ ተፃወቲ ካልኦት ሊጋት ምስ ንዕዘብ ድማ ቡንደስሊጋ 48 ተፃወቲ ምስታፍ ካልኣይ ላሊጋ ብ32 ተፃወቲ ሳልሳይ ሴሪያ ድማ 31 ተፃወቲ ምስላፍ ራብዓይ ደረጃ ክሕዛ ክኢለን እየን ድሒሮም ኣብ ዝተገብሩ መጽናዕትታቱን ብርክት ዝበሉ ተፃወቲ ፕሪምየር ሊግ እንግሊዝ ብብዝሒ ንሃገራውያን ጋንታታቶም ወኪሎም ኣብ ዝተፈላለዩ ኣህጉራውያን ውድድራት ተሳቲፎም እዮም ሸብዓይ ጎላትን ፕሪምየር ሊግ እንግሊዝን ፕሪምየር ሊግ እንግሊዝ ሓደ ካብቶም ብዙሕ ሸቶታት ዘይረኣይዎ ሊግ ኤውሮፓ እዩ ናይ ሆላንድ ሊግ ኤሪዲቪዜ እቲ ዝበዝሐ ሸቶ ዝረኣዩ ሊግ ኤውሮፓ እዩ ሓደ ፀወታ ክለባት ሆላንድ ብገምጋም 3 ሸቶታት ይረኣይዎም እዚ ድማ ብቕዓት ናይቶም ኣብቲ ሊግ ዝፃወቱ ተኸላኸልትን ሓለውቲ ልዳትን ኣብ ምልክት ሕቶ ዝእቱ እዮም ኣብ ፕሪምየር ሊግ እንግሊዝ ዝፃወቱ ተኸላኸልቲ ግን ንኣጥቃዕቲ ቦታ ኮነ ዕድል ክህቡ ዘይክእሉ እዮም በዚ መሰረት ድማ ኣብቲ ሊግ ዝምዝገቡ ብዝሒ ሸቶታት ብቁፅሪ ውሑድ ይገብሮም ሊዮኔል ሜሲ ኣብ ክለባት እንግሊዝ መፅዩ እንተዝፃወት ነይሩ ከምዚ ኣብ ላሊጋ ዘመዝግቦ ዘሎ ሸቶታትን ዘርእዮ ዘሎ ብቕዓትን ኣብ ፕሪምየር ሊግ ከንፀባርቆ ምተሸገረ ነይሩ ዝብሉ ተንተንቲ ስፖርት ብቁፅሪ ውሑዳት ኣይኮኑን ሻምናይ ቅዲ ፀወታ ኣብ ፕሪምየር ሊግ ግጥማት ፕሪምየር ሊግ እንግሊዝ ካብ ዝተፈላለዩ ክለባት ብዝተፈላለየ ቅዲ ፀወታ ዝረኣየሉ ሊግ እዩ ማንቸስተር ሲቲ ኣብ ትሕቲ ጓርዲዮላ ብምዃን ብክልተ ክንፊ ዝቕለስ ኣብ መስመር መጥቃዕቲ መሰረት ዝገበረ ስልሲ ፀወታ እተዘውትር ክለብ እያ ከም ደብሩይነ ዴቪድ ሲልቫን ዝኣመሰሉ ሃንደስ ፀወታ ድማ ንመስመር መጥቃዕቲ ታጋንታ ምስ መስመር ምክልኻል ዘለዎ ርክብ ንኸይብተኽ ብውፍይነት ዝቃለሱ ተፃወቲ ሲቲ እዮም
ካብዚ ብተወሳኺ ናይ የማናይን ፀጋማይን ናይ ክንፊ ተኸላኸልቲ እታ ጋንታ ካብ ቦትኦም ንቕድሚት ተሳሒቦም ዝፃወቱ ብምዃኖም ንቁፅሪ ኣጥቃዕቲ እታ ጋንታ ኣዛይድዎ ይርከብ። ኣርሰናል ንዝሓለፉ 22 ዓመታት ኣብ ትሕቲ ኣርሰን ቨንገር ብምዃን ብቲካቲካ ዝፍለጥ ሓፂርን ቅልጡፍን ቅዲ ፀወታ ከተዘውትር ተዓዚብና ኢና። ኩዕሶ እግሪ ጥበብ ክኸውን ኣለዎ ዝብል እምነት ዝነበሮ ቨንገር ድማ ኣርሰናል ከም ጋንታ ኣብ ልቢ ብዙሓት ኣፍቀርቲ ስፖርት ንኽትኣቱ ምኽንያት ኮይኑዋ እዩ። ምስ ምምፃእ ኤምረ ግን መንነት እታ ጋንታ ሃሲሱ ይጸኒሑ። ኣብዚ ሕጂ እዋን ግን ብመንገዲ ሚካኤል ኣርቴታ ኣቢላ ናብቲ መለለያ ዝኾነ ቅዲ ፀወታ ኣብ ምምላስ ኣብ ፃዕርታት እያ ዘላ። ማንቸስተር ዩናይትድ ኣብ ግዜ ፈርጉሰን ውፅኢታውን ኣድማዕን ዝነበረ ምጥቃዕ መሰረት ዝገበረ ቅዲ ፀወታ ድሕሪ ምውፃእ እቲ ስኮትላንዳዊ ኣሰልጣኒ ንዕኡ ተኪኦም ዝመፁ ኣሰልጠንቲ ኣድማዕቲ ክኾኑ ኣይተረኣዩን። ከም ዴቪድ ሞየስ፣ ሉዊስ ቫንጋሃል፣ ሞሪኖን ንኽብርታት እታ ጋንታ ንድሕሪት ዝጎሰሱ ኣሰልጠንቲ እዮም። ምቁፃር ነበር ተፃዋታያ ሾልሻየር ግን ከም ኣሰልጣኒ ከም ሓደ ነጥቢ ከምኡ ድማ ምምላስ ነበር ተሓጋጋዚ ፈርጉሰን ዝነበረ ማይክ ፌላን ናብታ ጋንታ ማንቸስተር ዩናይትድ ከም ጋንታ ናብቲ ናይ ቅድም ክብርታታ ትምለስ ዘላ ትመስል። ንግጥማት ፕሪምየር ሊግ 2019-2020 ምዕዋታ ዘረጋገፀት ሊቨርፑል ትኽተሎ ትንፋስ ዝህብ ቅዲ ፀወታ ነታ ጋንታ ውፅኢታዊት ክገብራ ክኢሉ እዩ። ኣብ መስመር መጥቃዕቲ እዛ ጋንታ ዘለዉ ቅልጡፋት ተፃወቲ ድማ ኣብ ትግባር እዚ ፀወታ ዘለዎም ተራ ዝለዓለ እዩ። ኣብ ዝሓለፉ 10 ዓመታት ኣብ መድረኽ ኤሮፓ ከም ቸልሲ ገይሩ ኣሰልጠንቲ ዝቀያየረት ኤሮፓዊት ጋንታ የላን። ምናልባት እዚ ምቁፃርን ምስጓግን ኣሰልጠንቲ ከም ሓደ ኣሉታዊ ነገር ክውሰድ ይከኣል ይኸውን። ይኹን እምበር ነፍሲ ወከፍ ኣሰልጣኒ ናቱ ቅዲ ሒዙ ዝመፅእ ብምዃኑ ተፃወቲ ቸልሲ ክትዓፃፀፉን ኣብ ናይ ዝኾነ ኣሰልጣኒ ቅዲ ፀወታ ክርዕሙን ኣይፅገሙን እዮም። ከም በዓል ኣርሰናል ዝኣመሰላ 22 ዓመታት ብሓደ ቅዲ ዝተጓዓዛ ጋንታታት ግን ንቅዲ ሓድሽ ኣሰልጣኒ ክወሃሃዶ ይሽገር ኣለዋ። ንናይ ኡናይ ኤምረ ከም ሓደ ኣብነት ክውሰድ ይከኣል እዩ። ብሓፈሻ ግጥማት ፕሪምየር ሊግ ዘመናውነት ዝዓብለሎ ሊግ እዮም። ካብዚ ብተወሳኺ ሓደሽቲ ቅዲ ፀወታታት ዝተኣታተወሉን ዝፍተኑሉን ሊግ እውን እዮም። ካብዚ ብተወሳኺ ግጥማት ፕሪምየር ሊግ እንግሊዝ ኣብ ነፍሲ ወከፍ ዓመት ኣብ ምስጋር ተፃወቲ ብዘውፅኦ መጠን ገንዘብ ኩሉ ግዜ ክብረ ወሰን ምስ ሰብረ እዩ። ነዊሕ ኬክድና ማንቸስተር ሲቲ ኣብ ትሕቲ ጓርዲዮላ ካብ ትእለ እንድሓር ኣብ መስመር ምክልኻላ ጥራይ ኣስታት ፍርቂ $1 ቢልዮን ወፃኢታት ጌራ እያ። እዚ ድማ ነቲ ሊግ ሓደ ካብ ዝበለፁ ሊጋት ዓለም ክገብሮ ከም ዝኻለ ብዙሓት ተንተንቲ ስፖርት ይገልጹ። እምበር ከስክቡራት ተዓዘብቲ ብሉፅነት ግጥማት ፕሪምየር ሊግ እንግሊዝ ብሓንቲ መደብ ዘርዚርካ ዝውዳእ ኣይኮነን። በዚ ሎሚ ዘቕረብናዮ ትሕዝቶ ስለምንታይ እዩ ግጥማት ፕሪምየር ሊግ እንግሊዝ ልዑል ተፈታውነት ኣጥርዩ ንዝብል ሕቶ ብዝተወሰነ መልክዑ መሊስናልኩም ክንከውን ተስፋ ንገብር።